ዋናው ዜና ኣብ ውድድር ኩዕሶ እግሪ ሴካፋ ትሕቲ 20 ዓመት ንምስታፍ ንኤርትራ ወኪላን ኣብ ኡጋንዳ ካብ ዝኸደት ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ 5 ተፃወቲ ሎም ሰሉስ 2 ሕዳር ወጋሕታ ኣብ ከተማ ኒንጃ ዓሪፈናሉ ካብ ዝነበራ ሆቴል ሞሊቐን ከም ዝጠፍኣ ንጋዜጣዊ መግለፂ ሴካፋ ብምጥቃስ ጋዜጣታት ኡጋንዳ ይሕብር ኣለዋ። ሴካፋ ብዝሃቦ ጋዜጣዊ መግለፂ ነተን ተሸሪበን ዘለዋ ኤርትራውያን ደቂ ኣንስትዮ ተፃወቲ ኩዕሶ እግሪ ንምርካብ ምስ ፖሊስን ፀጥታን ይተሓባበር ምህላው ኣገንዚቡ። ኣስማት ናይተን 5 ኤርትራውያን ተፃወቲ ዛጊታ ይተገልፀን። ሃገራዊት ጋንታ ደቂ ኣንስትዮ ኤርትራ ፅባሕ ረቡዕ ምስ ሃገራዊት ጋንታ ኡጋንዳ ክትፃወት መደብ ኣለዋ። ኣብቲ ካብ 30 ጥቅምቲ ኣትሒዙ ክሳብ 9 ሕዳር ዝካየድ 6 ሃገራት ምብራቕ ኣፍሪቃ ዝሳተፋሉ ዘለዋ ውድድር ኩዕሶ እግሪ ሴካፋ ሃገራዊት ጋንታ ኤርትራ ምስ ታንዛንያ ብዝገበረቶ ግጥም 1-0 ክትሰዓር ከላ ብጋንታ ኢትዮጵያ ድማ 5-0 ከም ዝተሳዕረት ይፍለጥ። ህዝቢ ኤርትራ መዳርግቲ ሰሜን ኮርያ ብዝኾነ ምልካዊ ስርዓት ኢሳያስ መሪር ስቃይ ኣብ ዘሕልፈሉ ዘሎ ኣሸሓት መንእሰያት ኤርትራ ምድረ በዳን ባሕርን ሰጊሮም ክስደዱ ኣብ ዝግደድሉ ዘለዉ እዋን ስፖርታዊ ክእለት ዘለዎም ኤርትራውያን ንሞዮኦም ከም ናይ ስደት ቪዛ ክጥቀምሉ ምፅንሖም ዝፍለጥ ኮይኑ ኣብ ውድድር ሴካፋ ጥራይ እኳ ኣብ ዝተፈላለየ ዓመታት ብዙሓት ኣባላት ሃገራዊት ጋንታ ኩዕሶ እግሪ ኤርትራን ተደጋጋሚ ግዜ ብተመሳሳሊ መንገዲ ተሸሪቦም ብምጥፋእ ፖለቲካዊ ዕቑባ ሓቲቶም እዮም።